ክቡራት ተዓዘብተይ፣ welcome back to my channel። ሪሜ ሪኣክሽን ትበሃል እዛ ቻነል እዚኣ። ሓድሽ እንድሕር ተኾንኩም ከይድኩም ሳብስክራይብ ግበሩለይ፣ ላይክ ግበሩለይ፣ ንሓወኹም ስፖርት ክትገብሩኒ ናብ ካልእ ደረጃ ሜታን ክበጽሕ። ሎማዓንቲ ሒዘልኩም መጺአ ዘለኹ ተዳሎ ዮሃንስ ዶ ይነፍዕ ወይስ ኤልሃም መሓመድ ማለት እዩ። ክልቲኦም ሕደ ስታይል ዘለዎም፣ ገለ ዓይነት ድምፂ ከዓ ኣለዎም። ብጣዕሚ ኣነ ዘድንቖም እየ ማለት እዩ። ሶ ያ ንኺድ፣ ከመይ ኣይናይ ደርፊ እዮም ሒዞምና መፂኦም፣ ከመይ እዮም ከወዳድርዎም ገለመለ ማለት እዩ። ቅድሚ ምጅማርና ግን የቐንየለይ ክብል ደሊ። እዚኣ ኣይድያ እዚኣ ናይዚ ሰብ እዚ ኮመንት ፀሓፈ እዩ። ሶ ብጣዕሚ የመስግነካ ማለት ናይ ፀሓፍኩምለይ ወይ ናይ ፀሓፍክለይ የቐንየለይ። ቅድሚ ምጅማርና ከዓ ሰላምን ፍቕርን ኣብዚ ቻነል ማለት እዩ። ንኺድ ስፖርት ንገብሮ ሰላምን ፍቕርን ኣብዛ ቻነል እዚኣ። ያ ሓወይን ሓፍተይን ንበሃለሉ ዓመት እዩ እሞ ያ ንኺድ ስፖርት ንገብሮ። ንኺድ ሕጂ ሪኣክሽን ንገብሮ። ኦኬ። ኢልሃም መሓመድ። መልእኽቲ ልቢ ፍቕሪ ሓዚሉ እነሀ ዓይንኺ ይነግር ቃሉ ናፈተኽኒ ኣይ ኣይትህደምኒ ውሽጢ ክርርኢ ናፈተኽኒ ኣይ ኣይትህደምኒ ስዲኻን ኢልኪ። ኣብ ኤላ ቲቪ ገለመ ዝገብሮ እሳ እዚኣ ከቨር ገብራ ኣላ ዓይነት። ኦኬ። ዎሆይ። ደገ እሞ ግደፍዮ ውሽጥኺ ጽምበሊ ወረ እሞ ግደፍዮ ልብኺ እመንዮ ዓለም እሞ ግደፍያ ሃይ ዘረባ ኩስቶ ኩስቶ ሃይ ትሕለፈልኪ እስከ። ፍቕሪ መሊኡ ድቃሲ እንካ ዕረፍቲ እዋን ዘይብሉ ወርሒ ኣሰኒኻ ወቲ ለይቲ ፍቕርኻ ክትገልጽ ንገዛ መጺኻ ሕጂ ኮይኑ ራየኒ ንመስኮት እምኒ ናደርበኻ። ኦኬ። ክነግረኩም ግን ሓንቲ ማለት እዩ፣ ናይ ኤልሃም ድምፂ ይበርትዕ ካብ ናይ ተዳሎ ይብል ኣነ ዝብል ማለት እዩ። ገሊኹም ድሕር ኣግሪ ተዘይኮንኩም ፀሓፉ ኣብ ኮመንት። ግን ኣነ ዝብል ናታ ድምፂ ብጣዕሚ ጥዑም። ኣበይ ኮን ትህሉ ባህገይ ዝኽሪ ጥዑም ፍቕረይ ረኺብካ ዶ ትኸውን ካባይ ተሓይሽ መተካታይ ዶስ ዝኽሪ ጥራሕ ሒዝካ ዝሓለፈ ጥዑም ትዝ ትብል ትዝ ብዛዕባ ዝሓለፈ ቀደም። ኢደይ ትሕዝኒ እሞ ዓለም ሙሉ ዝማርኹ ትርጉሙ ያ፣ ያ፣ ጽቡቕ ትምህርቲ። ኦኬ። ንዘለኣለም ናትካየ ትብልኒ እሞ ንፈጣሪ መጣጠሪ ከርክቦ ቀረባ ኣይኮነን ዘረባ። እዛ ሙዚቃ እዛ ናይ ፊልም እያ ምሾ? ሓቀይ? ሙዚቃ ገይሮም ማለት እዩ። ኦኬ። ቀረባ ኣይኮነን ዘረባ ዘፍቅረኪ ቀረባ ኣይኮነን ዘረባ ዘፍቅረኪ ቀረባ ኣይኮነን ዘረባ ዘፍቅረኪ። ያ ጽቡቕቲ ያ ፍቅርካን ያ ኣይተፍቅርካን ያ እንተስ ኣፍቂረካ እንተስ ከምኡ ኾይንካ ለባም ኢኻ ትመስል ብደገን ዝርእየካ ብጽባቐ እቲ ገዛ ፍቕረይ ብዘብለጭልጭ ዘፍቀረት ትሕሸካ ዘፍቀረ ዳመት። ያ ጽቡቕቲ ያ። ኦኬ። ኣይተፍቅረካንያ፣ ኣይተፍቅረካንያ። ኦኬ። ሓቂ ሓሽ ሓዳሽ ነይራ እታ ሜሎዲ። ሜሎዲ ከምቲ ንሳ ትገብሮ ነበረት ኣይኮነን። እዚኣ እኮ ሰሚዐ ኣይፈልጥን ነዛ ሙዚቃ እዚኣ ዝደረፈታ፣ ግን እቲ ሜሎዲ፣ እቲ ምስታ ናታ ስታይል ሓድሽ ነገር እዩ ንዓይ። እንደገና ቅረበኒ ትብለኒ ገይራ ተስፋ። ድሕቲ ዘሪኣኹማ እዚኣ ሪኣክሽን ገይረያ በይና እታ ሙዚቃ ማለት እዩ። ኣብ ታሕቲ ላትኩም ከይድኩም ረኣይዋ ኢኹም። ፋን። ጎረዛ ልበይ ምርዐ ካልእ ግዜ ጎደና ከተተተተተታመራ ከመይ ከመይና ከመይ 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 ከመይና ከመይ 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 ከመይና። ዋው። ብዓይንኺ ፍሽኽታኺ ክምስታኺ። እቲ ናይ ኤልሃም ቪድዮ ክሊፕ ሓቂ ሓይስ ዝበለጸ። እንደገና እቲ ድምፃ እውን እቲ ቮካል ገለመለ እቲ ሚክስ ዝገብርዎ ሓቂ ሓይስ ናይ ኤልሃም ይነጽር። ኣብ እዝነይ ይስምዓኒ ማለት እዩ። እሱ ይነጽር ካብ ናይ ተዳሎ። I don't know። ምናልባት ሕጂ ሓድሽ ኣብ ናቱ ቻነል ድሕር ሙዚቃ ተውፅኡ ሽዑ ምናልባት ክንሪኦ ንኽእል። ግን ኣብዚ ንሰምዖ ዘለና ሙዚቃ ብዙሕ ንጹር ኣይኮነን ከምቲ ኣብቲ ሚክስ ዝገብሮ ማለት እዩ። ንምንታይ ደገሞ ግደፍዮ ውሽጥኺ ጽምበልዮ ወረ። ናይ ተዳሎ ግን ይበልጽ ሜሎዲ ኣነ ክብለኩም ዝኽእል። ናይ ተዳሎ ብጣዕሚ ብፍላይ ኣብቲ ኣብ ናይ ዝቁ ስምረ ዲኻ ትብሎ፣ እንታይ ኢኻ ትብሎ፣ ግን ኣብታት ክበጽሕ ከሎ እቲ ሜሎዲ በቃ ይገላበጥ እዩ። በቃ ብጣዕሚ ጥዑም፣ ምሻሎ ዝመጽስ በቃ ጥዑም እዩ። ናይ ኤልሃም ግን ብዙሕ ኣይኮነን፣ ደሓን እዩ። ከም ኣብ ናይ ተዳሎ ጽልዋነይ መሳቱ ኣብ ደመይ ሰሪቱ። ትሕዙ ወስዶ ምርጫ ዘይህያ ፈጣሪ። ፍርቂ ዘይብሉ ተመስገን ዝብል ኣሎ እንዶኒ። ተመስገን ክብል ላዕሊ ላዕሊ ይትረፈኒ። እንተወረድኩ ትሕተ እዩ ዝቆልበኒ። ኣሚነ፣ ኣሚነ፣ ካብ ናተይ ዘኽፈሎ ኣሚን። ወሪየይ፣ ሪኤ፣ ካባይ ዝኸፍአ። ዋው። ወሲነ፣ ወሲነ፣ ንህይወት ክሕምቓ እየ ወሲነ፣ መሰላይ ከፍቅር እየ ወሲነ፣ ሕላገተይ ካብ ማዶ ዝልለ። ኣሚነ፣ Who is better? ካብ ናተይ ዘኽፈ- እዚኣ ነይራ ማለት እዩ ናይ ተዳሎ ዘይነፍዕ ወይስ ኤልሃም? እንታይ ትብሉ ንስኹም ኩለኹም? ኣነ እኮ ዝብል ነናቶም ብቕዓት ኣለዎም ይብል ኣብዚኣ ማለት እዩ። ንምንታይ ኢልኒ ብዙሕ ከምዚ ምሻለ 50-50 እዩ ብሓፂሩ። ናይ ኤልሃም እቲ ቪድዮ ክሊፕን እቲ ናታ ድምፅን ይብርትዕ ይብል። ናይ ተዳሎ ከዓ እቲ ሜሎዲ ኣለዎ፣ እቲ ድምፂ እውን ኣለዎ፣ ግን ናታ ይሕይል ይብል። ናቱ ድምፂ ኣለዎ፣ ሓቂ ሓይሽ ብጣዕሚ ፅቡቅ ድምፂ ዘለዎ እዩ፣ ግን ንእሽተይ ንእሽተይ ነፊዓ ኤልሃም ይብል ኣነ ማለት እዩ። እንታይ ትብሉ ንስኹም? ምሳይ ትሰማምዑ ዲኹም ኣይትሰማምዑን? ኣብ ኮመንት ፀሓፉ። እዚኣ ነይራ ማለት እዩ። ተደሊኹም ከምዚታት ቪድዮ ክመፃኩም ላይክ ግበርዋ ማለት እዩ። 50 ላይክ ተገይርኩም ከምዚታት ምስ ካልእ ሰብ ከወዳድር እየ ማለት እዩ። ያ ንስኹም ኮመንት ዝገበርኩም ማለት እዩ። ንስኹም ናትኩም ዝፀሓፍኩም መን ምስ መን ከወዳድሮ ኣነ ከዓ ከምፃልኩም እየ ማለት እዩ። ያ እዚኣ ነይራ። ሓድሽ ተኾንኩም ከይድኩም ሳብስክራይብ ግበሩለይ፣ ላይክ ግበሩለይ፣ ንሓውኹም ስፖርት ክትገብሩኒ ናብ ካልእ ደረጃ ክበፅሕ ማለት እዩ። ንሕጂ ግን see you next time.